ሲነማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይልና ደደበ፣ ፍልጠት፣ ሓጎስ፣ ደስታ፣ ሰሓቕ፣ ስኒት፣ ሩፍታ፣ መኽሰብ እናሃበ። ሲነማ ሰመረ፣ ኣብ ሲነማ ሰመረ፣ ጥዑሙ ዝመቀረ፣ ንዕኡ ዓማ፣ ኮሜዲ፣ ድራማ፣ ዕላላት፣ ዋዛታት፣ ስፖርት፣ ፊልምታት። ሰላም ክቡራት ተኸታተልቲ ሲነማ ሰመረ፣ ከመይ ጸኒሕኩም? ንሕና ንዓኹም ንምሕጓስን ምዝንጋዕን ወትሩ ኣብ ጻዕሪ ኢና ንርከብ ዘለና። ብኹሉ ነቕርበልኩም ዘለና መደባትና ሕጉሳት ክትኮኑ ከኣ ሰናይ ምንዮትና እዩ። ንሕጂ ኸኣ ኣዳለውቲ ሲነማ ሰመረ ብመሰረት ጠለባትኩም ካባኹም ናባኹም እትኸውን ኣብ ህይወትኩም ዓቢ ኣስተዋጽኦ ክህልዋ ዝኽእል መደብ ኢና ሒዝናልኩም መጺና ዘለና። ዕላማ ናይዛ ሓዳሽ መደብና ነቶም ብመገዲ ማሕበራዊ መራኸቢታት ሌላ ፈጢሮም ዝብህግዎ መጻምድቲ ክረኽቡ ዝደልዩ ሰባት በሪ ንምኽፋት ዝዓለመ ምዃኑ ክነብርሃልኩም ንፈቱ። ምኽንያቱ ሎሚ ምስ ምዕባለ ቴክኖሎጂ ዓለም ኣብ ሓደ ቁሸት ስለ ዘላ፣ ከም ዊንታኻ መጻምድቲ ትረኽበሉ መዳይ ዝቐለለ መንገዲ እዩ ኮይኑ ዘሎ። ስለዚ እዛ መደብ ልክዕ ከም ብላይንድ ዴት ወይ ድማ ዴቲንግ ዌብሳይት ኮይና፣ ከይተሰከፍኩም ከም ዊንታኹም ክትልእኩልና ኢና ንላበወኩም። ንሎሚ እምበኣር ክልተ ዝተለኣካልና ጽሑፋት ኢና ክነእንግደኩም። ንስኻትኩም እውን ኣብ ቀጻሊ ክትልእኩልና ኢና ንላበወኩም። ክሳብ ፍጻመ ብጽሞና ክትከታተሉና እናዓደምኩ ናብቲ መደበይ የስገረኩም። ሰናይ ምክትታል። ሰላም ክቡራት ኣዳለውቲ ሲነማ ሰመረ፣ ከመይ ኣለኹም? ኣብዛ ሓዳሽ መደብኩም ቀዳማይ ተሳታፋይ ብምዃነይ ካብ ልበይ እናመስገንኩ፣ እዚ መደባትኩም ክትቅጽልዎ እየ ዘተባብዓኩም። ዕድመይ ወዲ 35 ዓመት እየ። ቁመተይ ሜትሮን 73 ኣቢለ ይኸውን። ክብደተይ 75 ኪሎ እዩ። መልክዐይ ቀይሕ ዝበልኩ ማለት ከደራየ። ሃይማኖተይ ኦርቶዶክስ ተዋህዶ ኮይኑ፣ እኹል ደሞዝ ድማ ኣለኒ። ኣብ ደረጃ ትምህርቲ ምስ ንመጽእ ኸኣ 11 ክፍሊ በጺሐ እየ። ዘለኽዎ ሃገር ድማ ኖርወይ እዩ። ከም ሰብ መጠን ወልፊ ይኹን ዝኾነ ሕማቕ ኣመል የብለይን። ንቡር ድማ ኣይፈተንኩን፣ ኣይተመርዓኹን፣ ዘሰክፍ ድሕረ ባይታ እውን የብለይን። ካብ ቀንዲ ዝምክሓሉ ጠባያተይ ከኣ ኣብ ጉዕዞ ህይወተይ ንዝኾነ ነገር ብልዝብ ወይ ዘተ ብምርድዳእ እየ ዝኣምን። ብሓፈሻ ኣብ ኣካይዳይ ጥንቁቕ ስለ ዝኾንኩ ጽቡቕ ሸነኻተይ ብዙሕ እዩ። እታ ናይ ሕልመይ ጓል ወትሩ ካብ ልበይ ዝምነያ ኸኣ ኣብ ካናዳ ትነብር ተኾይና ኣዝዩ ብሉጽ እዩ፣ ወይ ድማ ናይ ካናዳ ፕሮሰስ ዘለዋ ኮይና ኣብ ዝኾነ ይኹን ዓለም እትነብር ኤርትራዊት። ዕድሚኣ ትሕቲ 35 ክትከውን ኣለዋ። ቁመታ ካብ ሜትሮን 60 ንላዕሊ። እምነታ ኦርቶዶክስ ተዋህዶ። መልክዕ ብዘየገድስ። ኣብ እምነታ እኹል ኣፍልጦ ዘለዋን ግድስትን ዝኾነት ጓል፣ ሓዳር ክትገብር ትደሊ ጥራይ ትኹን እምበር፣ ዋላ ንቡር ዝፈተነት ትኹን ብዙሕ ዘገድስ ኣይኮነን። ተላሊና ኣብ ጠባይናን ካልእ ሓሳባትናን እንተተጋጢምና ድማ፣ ናብ ምዕሩይ ሓዳር ዘለዎ ህይወት ክንኣቱ ብዘይ ወዓል ሕደር ክፍጽሞ ዝደሊ ትምኒት እዩ። ኣብ መወዳእታ ክብሎ ዝደሊ እንተ ደኣ ሃልዩ፣ ታሪኽ ህይወተይ ምሳኺ ዝኸይድ ኮይኑ እንተረኺብክዮ፣ በዚ ዝስዕብ መስመር hidglenay29gmail.com ደሃይ ግበርለይ፣ ወይ ጂሜይል እንተዘይብላ ድማ በዚ ለጢፈዮ ዘለኹ ኣድራሻ ናይ ፌስቡከይ ክትረኽበኒ እናተመነኹ መልሲ ይጽበ ኣለኹ። እንዳ ሰመረ ድማ ነዚ ዕድል ዝሃብኩምኒ የመስግነኩም። ኣብ ቀጻሊ የራኽበና። ሰሰናዩ ንዓኹም። ሰላም እንዳ ሰመረ፣ ከመይ ኣለኹም? ኣነ ናይ ወትሩ ተኸታታሊ መደባትኩም እየ። ብእተቕርብዎ ዘለኹም መደባትኩም ድማ ሕጉስ እየ። ክትቅጽልዎ ከኣ ይምሕጸነኩም። እምበኣር ናብ መደበይ ክኣቱ፣ ናብ መደብ ንላለ እስከ። ናይ ብርዒ ስመይ ወዲ ጋሽ በሉኒ። ብሓቂ ድማ ወዲ ጋሽ እየ። ዕድመይ 37 ኮይነ፣ ዝነብረሉ ሃገር ድማ ጀርመን እዩ። ባህርያተይ ከኣ ምግናን ደኣ ከይመስል እምበር፣ ትሑት፣ ዓቃል፣ ምስ ዝኾነ ናይ ምርድዳእ መንፈስ ኣለኒ። ዝፈትዎም ነገራት ድማ ምንባብ መጻሕፍቲ፣ ማለት መንፈሳውን ናይ ዓለማዊ፣ ማለት ካብ ናይ ዓለማዊ ከም ልበ ወለድን ናይ ፍልስፍናዊ ዘተኮረ እየ ዝፈቱ። ዝጸልኦም ነገራት ድማ ናብ ዘየርብሑኒ ነገራት ከም ኣብነት ንምጥቃስ፣ እንዳ ባር ምኻድ፣ ክትዕ፣ ትዕቢት ኣይፈቱን እየ። ናይታ ዝደልያ ዘለኹ ጓል ሄዋን ድማ ለዋህ፣ ንፍዕቲ፣ ግድስቲ፣ ፈቃር፣ ብዙሕ ምዘርዘርኩ፣ ግን ከይበዝሓና። እምነተይ ከኣ ኦርቶዶክስ ተዋህዶ ኮይነ፣ እታ ዝደልያ ዘለኹ መጻምድቲ ድማ ከማይ ኦርቶዶክስ ተዋህዶ እንተኾይና ጽቡቕ ነይሩ። ተመሪዐ ነይረ ኣብ ኤርትራ እንከለኹ፣ ክልተ ቆልዑ ኣለዉኒ። እንተኾነ ምስ በዓልቲ ቤተይ ካብ ንፈላለ 11 ዓመት ጌርና ኣለና። ሕጂ ግን ናብራ በይንኻ ስለ ዘይከኣል፣ ከም ሰብ ዳግማይ ንቡር ክፍትን ደልየ ኣለኹ እሞ፣ እታ ዝደልያ ኸኣ ዕድመ ካብ 26 ክሳብ 30 ኮይና፣ ንቡር ዝፈተነት ዋላ እውን ኣደ ሓደ ውሉድ ትኹን ጸገም የብሉን። እንተኾነ እውን ዘይተመርዓወት እሞ ዕድመይ ሓሊፉ ኢላ ትሓስብ እንተልያ መርሓባ ይብላ፣ ጸገም የብሉን። ብሕጽር ዝበለ ኣነ ደልያ ዘለኹ ጓል ጥራይ ከም ሰብ ፈቃርን ሓላይትን ኮይና ትሕዝ ዝበለት ትኹን እምበር መልክዕ ኮነ ቁመና ኣየገድሰንን እዩ። ብተወሳኺ ምዝዋር ብዙሕ ኣይኮንኩን፣ ማለተይ ዝበዝሕ ግዜ በይነይ ስለ ዝኾንኩ፣ ካልኣይተይ ምስ ረኸብኩ ግን ናብ ጽቡቕ ሬስቶራንት፣ ጽቡቕ ምግብታትን ምዝንጋዕን እፈቱ እየ። ቲቪ ምርኣይ እውን ክሳብ 1 ሰዓት ወይ ፍርቂ ሰዓት ጥራይ እየ ዝከታተል። ከምኡ እውን እንዳ ቤተሰብ ምብጻሕ ኣብ ቀዳመ ሰንበት፣ እታ መጻምድተይ እውን ከምኡ ዓይነት ናብ ቤተሰብ ምብጻሕን ምዝዋር ማለት ዎክ ምግባር ትፈቱ እየ ዝደሊ። ከምኡ እውን ዘይትጨቃጨቕ ጓል። ንዝያዳ ክትረኽበኒ ምስ ትደሊ ቁጽሪ ቴሌፎነይ 00 49 15 21 71 4 987፣ ዋላ ዋትሳፕ በዛ ቴሌፎን እዚኣ ኣላታ። የቐነለይ እንዳበልኩ ኣብዚ ክውድእ። ክቡራት ኣዳለውቲ ሲነማ ሰመረ ድማ ነዚ ዕድል ዝሃብኩሙኒ ብጣዕሚ እየ ዘመስግነኩም። ኣብ ቀጻሊ ምስ ሓድሽ ምዕባለታት ናይዚ መደብ ከራኽበና እንዳተመነኹ ሰሰናዩ ንዓኹም። ክቡራት ተኸታተልቲ መደባት ሲነማ ሰመረ፣ ንሎሚ ዝበልናዮ ትሕዝቶ እዚ እዩ። በዚ ዘቕረብናልኩም መደባት ዓጊብኩም ክትኮኑ እናተመነና፣ ብዛዕባ መደባትና ዘለኩም ርእይቶ ኮነ ነቐፌታ ክትጽሕፉልና እናተሓሳሰብና፣ ነቶም ነዛ ቻነል ሓደስቲ ዝኾንኩም ሰባት ድማ ሳብስክራይብ ብምግባር ነታ ደውል ምልክት ብምጥዋቕ ተኻፈልቲ መደባትና ክትኮኑ ብኽብሪ ንዕድመኩም። እቲ ዝቕጽል መደባትና ኣብ ሰሰዓቱ መታን ክበጽሓኩም ከኣ ሳብስክራይብን ሼርን ምባል እጃምኩም እዩ እሞ ኣይትረስዑ እናበልና ብምክትታልኩም ኣዚና ነመስግን። ኣብ ቀጻሊ ብኻልእ መሃርን ኣዘናጋዕን ትሕዝቶታት ክሳብ ንራኸብ ሰላም፣ ጥዕናን ራህዋን ንኹልና። ሰሰናዩ።